ከመይ ቀኒኹም ተኸታተልቲ መደብና? ኣብቲ ዝሓለፈ ፕሮግራምና ብተዋስኦን ብትምህርትን ከም ዝረኣናዮ፣ ኣይክእሎን እዩ ዝብል ኣተሓሳስባ ነቲ ክንበጽሖ ንኽእል ነገር ገና ከይፈተናዮ፣ ሓንጎልና ብምዕጻው ከይንዓቢ ከም ዝገብረና ርኢና ኔርና። ሎሚ ድማ ኣይክእሎን እየ ዘይኮነሲ እኽእሎ እየ ክንብል ከለና ኣብ ህይወትናን ኣብ ናብራናን ዝመጽእ ለውጥን ካልእ እውን ድማ ዝጠቅመና ሓደ ሓደ ሓሳባት ክንርኢ ኢና። እዚ ግዜና ንመንፈስ ቅዱስን ንሓውናን ኣሕሊፍና ክንህብ ኢና። ብሓደ ንከታተል። እንታይ ኢና ንምሃር ዘለና? እንታይ ኢና ንዛረብ ዘለና? ነታ ህይወትና ከምታ ዘላታ ክንቅበላ ድማ ኣይክእልን እየ ካብ ዝብል ነገር እሞ ከይፈተና ድማ ኣይክእልን እየ ኢልና ተደቂስና ካብ ምንባር ክንወፅእ ኢና ንርኢ ዘለና። ዘይተፈተናዮ ወይ ዘይንኽእሎ ክእል እየ ክንብል እሞ ኣብ ገደል ክንኣቱ ኣይኮነን። እዚ ኣብኡ ሚዛኑ ክዕሉ ኣለዎ። ግን ፈቲናዮ እንኽእሎ ነገር ብዙሕ እናሃለወ ክነሱ ብፍርሒ ኣይክእልን እየ ኢልና ታሕቲ ከይንተርፍ ጸብለል ዝበለ ናብራ ክንነብር እንተ ደኣ ኮይንና ንኽእሎ ኢና። ብሕልፊ ምስ እግዚኣብሔር ኣምላኸይስ እኽእሎ እየ ኢልና ክንወጽእ እዩ። ሓደ ካብቲ ዝረኣናዮ ብዛዕባ ቋንቋ እዩ። ቋንቋ ኣብቲ ዘለኻዮ ዓዲ ሓወይ፣ ሓፍተይ፣ ኣብ ዝኾነ ዓዲ ሃሉ፣ በቲ ዘሎካ ግዜ ተጠቂምካ ነቲ ቋንቋ ፍለጥ። ሓደ ካብቲ ቁም ነገር ክገብሮ ትኽእል ንሱ እዩ። ኣስመረት። ታዲያ ስራሕ ዝበዛሓካ ትመስል። ኣይ፣ ናይ መዓልቲ ዝሒላ ትፈልጥ፣ ኣ? ጽዒቑካ እንኳዕ ግዳይ መጻኺ። እዋ። ተን ፋክስ ኣትየን ዶ ይኣተዋን? ሰዲድክሎም? በጺሐን? እንታይ ጌርኪ? ኦ፣ ያ፣ ኣትየን ንሰንስ በጺሐን። ኦልሬዲ ከማን መልሲ ረኺበ ኣለኹ። ብጣዕሚ ጽቡቕ። ኦ። ተን ኣቑሑት እንታይ ኮና? ኦ፣ ተን ኣቑሑት ኣብ መንገዲ ኣለዋ ኢሉኒ። ትፈልጦ እንዲኻ ኣብርሃለይ መቸም። በቃ። ኣስመረት፣ በዚኣ ክንደይ ሰዓት ተዘራሪብና? ምእታወን። ምኽንያቱ ካብ ጽባሕ ንግሆ እንዲዮም ክድውሉ፣ ትፈልጥያ እንዲኺ። ኦ፣ ሱስ ሓቂ። ተዘይኣትየን ኣባያ። ሓደራኺ ኣትየን ከም ዘለዋ እዚኣ ክተረጋግጽያ ናይ ግድን። ኦኬ፣ ሕራይ ደሓን። Thank you. እሱ ያ። ሓቶ እየ። ስምኦን እውን ከምኡ ኢሉ ነይሩ ብቐዳማይ። ኣብ መንገዲ ኣሎ። ኣብኦም ካብ ትውክል እዚኣ በዓል ሕጂ ትግበር እያ። ግዳድ መጻኹ፣ ሕራይ ክገብር እንድየ እሱ ደሓን ኣባይ ግደፎ በቃ። ደሓን ብዛዕባኡ ትሸገር። ሓደ ሰብኣይ መጺኦም ኣለዉ በጃኻ። ኣቑሑት ዳኣ ኣዘዙ? ኣይኮኑን፣ ዓቢ ሰብኣይ እዮም። መስለኒ ቅድሚ ክልተ ሰሙን ኣነ እኳ ኣይነበርኩን መጺኦም ነይሮም ገለ ኢልካኒ፣ ግን ዓቢ ሰብኣይ ክዳን ሓበሻ ገይሮም ናብ ኦፊስና? ኣሪጎም ዳርጋ በትሪ እያ ተሪፋቶም። ብጣዕሚ ኣረጊት እዮም። እንታይ ስቕስቕ ኢሉ ጨጉሮም? እወ። ጻዕዳ ክዳን ዝገበሩ? እወ፣ እሶም ክዳን ሓበሻ ኢለካ እኮ። ውይ። መን ድዩ መሲልኪ? ኢዝሚስ እኮ እያ። ኦ፣ እንታይ ትብል ኣለኻ? ሙሉእ መዓልቲ ኢዝ ገለ ክንብል። እሶም እዮም ስራሕ ክሰርሑ? በጃኻ ኢለካ። በትሪ ሒዝካ እዚኦም ቤተክርስትያን ምኻድ ኣይተዋፅኦም። ኣቲ ኣብዚ እኮ ክንደይ ወሲለ ኢዝሚስ ክንበሃል። ለካሲ ኣሪጎም እዮም። ካበይ ድዮም ዝመፁ? እተው በልዮም። ኖ፣ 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 እተው በልዮም። ሓሙሽተ ደቂቕ ገለ ይወስደለይ። ሓቅኻ ዲኻ ግን? ብዛዕባኦም ተረዲእካ ኣነ። እተው በልዮም። ካበይ ድዮም መፂኦም ዘለዉ? እተው በልዮም እሞ እሱ ናባይ ግደፍዮ። ጥራሕ እተው በልዮም። እሱ እስኻ ትፈልጥዎ ሓቅኻ። ሕራይ። እተው በልዮም። ሕራይ እምበኣር ክፅዋዕ። እሺ። እሺ፣ እዚኣ ጓለይ፣ የቐንየለይ፣ የቐንየለይ። ሕራይ፣ የቐንየለይ፣ የቐንየለይ። እሺ፣ የቐንየለይ። ከመይ ትኾኒ? ደሓን ዶ? ከመይ ትኾኒ? ከመይ ትሓድሩ? ደሓን ዶ? እግዚኣብሔር ይመስገን። ከመይ ትውዕሉ? ከመይ ቀኒኻ? ኩሉ ሰናይ ዶ? እግዚኣብሔር ይመስገን። እስኪ ንበሩ። ከመይ ኣለኹም? ከመይ ኣለኹም? ንበሩ እቦ። ሕራይ፣ ሃየ። ሕራይ። እንታይ ደኣ ካብዚ ርሑቕ መገዲ፣ እ? ደሓን፣ ደሓን፣ ደሓን። ስልኪ ዘይምወቃዕኩምለይ። እንታይ ኣለዎ? ዓይንኻ ክርኢ እምበር ገጽ፣ እ? ናይ ብሓቂ ደስ እንዳበለኒ መጽእ። ኣነሲ ብቐዳማይ ምስ ተዘራረብና ዝወዳእናዮ መሲልኒ። እሺ። ሓቂ ብሓቂ፣ እዋ። ኣጽንዕዎ፣ ተጽንዕኩም ኢለኩም ነይረ። እዋ። ግን ትምለሱ ኢለ ኣይሓሰብኩን። ዋይ፣ እዚ ወደይ ከም ዝበልካ እ? ሲ እጽንዕ ቀኒየ። እጽንዕ ቀኒየ፣ በቃ፣ እቲ ዝከኣለኒ ሲ ክገብር። እዚኣ ድማ ኣይክእላን ምባል ኣይፈልጥን እንድየ። ኣጽኒዐየ። እዋ። እሞ፣ ሕጂ እውን ከምታ ዝነገርኩም፣ እዛ ስራሕና ካልኦት ደቂ ሃገር እንኮላ ይመጽዋ እዮም። ሕጂ ሓደ ክልተ ቃላት ክትፈልጥ ናይ ግድን እዩ እዚኣ ቦታ። ብርግጽ። ስለዚ እሳ ክፍትነኩም እየ። እሺ። እተን ቃላት ኣጽኒዕኩም ኣየጽናዕኩምን እንታይ ትፈልጡ ቁሩብ ክፍትነኩም ናይ ግድን እዩ። ሕራይ። ግን ቅድሚ ምፍታንና ኣቦ፣ ልብኹም ዕርፍ ክብል ብመገዲ በዛ ጸሓይ ምድሪ ኢኹም መጺኹም ዘለኹም፣ ሻሂ ቡን ተበልኩ እንታይ ይመስለኩም? ከምጽእ ሻሂ ወይ ቡን ከምጸልኩም? ብዘይ ቀልዓለም፣ ብዘይ ቀልዓለም። እዋ፣ እዋ፣ ኣይደልን። ወይ ማይ ከምጽእ? እንዲ፣ ፈጺሙ፣ ፈጺሙ፣ ፈጺሙ። እሞ ክሓተኩም ወይ ከተዕርፉ? ሕተተኒ ደኣ። ሕተተኒ ደኣ፣ ኣጆኻ። ድልው ኢኹም ዘለኹም? እወ፣ ድልው እየ፣ ድልው እየ። ኣይ በሉ። እሞ ኣቦ፣ ንግሆ ጊሓት ከመይ ሓዲርካ ክትብል ንግሆ እንታይ ትብሉ? ዋ፣ ንሓደ ሰብ ጉድ ሞርኒንግ እብሎ። ዋ፣ እዛ ጽብቕቲ። እዋ። ጉድ ሞርኒንግ። እሞ ጉድ ሞርኒንግ ኢሉ ምስ ኣተወ፣ እዋ። ንዓ እቶ ክትብልዎ ከ እንታይ ክትብልዎ ኢኹም? ካም። እዋ፣ እዚኣ እውን ግርም። ግዲ ብሎ። እዋ። ማኒ ሓቂ ተጽንዑ ቀኒኹም ኢኹም። እዋ፣ እጽንዕ ቀኒየ። እሞ ኣቦ ካም ኢልኩም ኣእቲኹሞ ኣለኹም። ኣነስ ኣይኽእላን ምባል እኳ ኣይፈትዎን። ንበር ክትብልዎ ከ እንታይ ክትብልዎ ኢኹም? ሴድያ ዶ እዳለወሉ? ሲት ዳውን። ብሓቂ፣ ብሓቂ፣ እ? እዋ። ክንደይ ለውጢ እየ ዝርኢ ዘለኹ? ዋ፣ ዋ። ኣቦ፣ እሞ ካብ ኣእተኹሞ ሲት ዳውን ኢልኩሞ ወዲኡ፣ በቃ ንዓ በል ሕጂ ውጻእ ክትብልዎ ከ እንታይ ኢኹም ክትብልዎ? እንድሕሪ ከውጽኦ ኮይነሲ፣ ዋ፣ ኣነ ቅድም ኣቢለ ወጽእ ዶ? ካም ግዲ እብሎ። ኣቦ ንዕሞ መኸፈሉ፣ እሺ። ንዕሞ መኸፈሉ። እሺ። ብሓቂ፣ ብሓቂ እታ ቃል ንሳ ኣይኮነትን። ግን ልበይ ተንኪፍኩሞ። እሺ፣ እሺ። ተሃንጤ ምባልኩም ኣይክእልን ዝብል መንፈስ የብልኩምን። እወ፣ ኣይፈትዋን እየ። እዚኣ እንተኾይና እታ ጸገምኩም፣ እዚአን ጥራሕ ተኾይነን፣ እወ። እተን ዝበዝሓ መጺኹመን ኣለኹም። ብቐዳማይ እውን ሓደ ቁሩብ መሊስኩም ኢኹም። እሺ። እዚኣ እንተኾይና እዚኣ እሞ ባዕለይ ክምህረኩም ጸገም የብለይ። ዋይ። ደሓን። ትንሕኩም እሱ ይገርመኒ ዝዓል። ትፈልጡ ዲኹም ክንደይ ኣይክእሎን እየ ከይፈተውክዎ? ንዓይ እውን እኳ ኢኹም ምሂርኩምኒ። ዋይ። ኣይክእልን ኢለ ዝገድፎ ነገራት ብዙሕ ነገር እዩ ዘለኒ። ክንደይ ለውጢ ጌርኩም? ኣይክእሎን እየ ከይበልኩም መፍትሒ ኣምጺእኹምላ። ዋ። ኣብ ስራሕና ከኣ እዚ እዩ ዘድልየና። ነዚ ኣይክእሎን እየ ትብልዎ ዘለኹም መንፈስ እዋ። ብዙሕ ነገር ከም ንገብር እኣምን እየ። ግዲ ብልካ። ብዙሕ ክምህረኩም እየ። እመነኒ፣ እመነኒ። ከጽንዕ፣ ብሕጂ እውን ከጽንዕ እየ። ይኣምን። ብሕጂ እውን ከጽንዕ እየ። ቃል ትኹነኒ እዛ ቦታ እዚኣ፣ እዛ ስራሕ እዚኣ። ሕጂ ካብቲ ኣድላይነት ኣልጊስና ንዓኹም ክንህበኩም። እሺ። ዋይ፣ ዋይ፣ እዛ ረኺበ። ኖ፣ ኖ፣ ተን ተሪፈን ዘለዋ ሓደ ክልተ እዋ። ዘይጠቕማ እዋ። ባዕለይ ደይ ምህረኩም። ደሓን። ክንደይ ክትመሃሩ ትኽእሉ ሰባት? ኣነ ክመሃር እየ፣ ብሕጂ እውን ክመሃር እየ። እሞ ኣቦ፣ በቃ፣ እዚኣ ወዲእና ኣለና። እሺ። ሓንቲ ግን ከምዚ ተጓዒዝኩም ዘምጽእ የብልኩምን። እዋ። ቁጽሪ ተሌፎነይ ኣብዚኣ ኣላ፣ ናይዛ ስራሕ እያ። እወላ። እንተ ደንጉየኩም፣ እንተ ዘይ ገለ ነገር መልሲ ካባይ እንተ ዘይሰሚዕኩም፣ እዋ። በዚኣ ደዊልኩም ሕተቱኒ። እሺ። እዚ ብዙሕ ተጓዒዝኩም እንደምጽእ የብልኩምን። ደሓን። ሕራይ፣ የቐንየለይ። ናይ ኣውቶቡስ ከኣ እዋ። እዚኣ ብምንም ዓይነት፣ ኖ፣ ኖ። ብምንም ዓይነት፣ ኣነ ካብ እዚ ኣቦ፣ ሕጉስ ንዓይ ደስ ይብለኒ። ኖ፣ ኖ፣ ግዲ ብልካ፣ ግዲ ብልካ፣ ግዲ ብልካ፣ እዚ ወደይ፣ እዚ ወደይ። የቐንየለይ፣ ዋው፣ የቐንየለይ። እሞ ብሰላም ኣእትኹም። እሺ፣ እዛ ሒዘ ኣለኹ ሕጂ። እዋ። ኣስተምህሮ ኮይንኩም ኣለኹም ኣቦ። የቐንየለይ፣ እሺ፣ እሺ። የቐንየለይ። ኣራ። እንቋዕ ደሓን እዚኣ ስራሕ ረኸብኩ ግዳ እምበሪ። ህዝብና ኣብ ብዙሕ ቦታ ብስደት ኣሎ። ኣብቲ ኣብ ስደት ዘለኻሉ ዓድኸ ሓወይ ሓፍተይ ቁም ነገር ትገብረሉ ዘለኻ እቲ ግዜኻ፣ ነቲ ቋንቋ ናይቲ ህዝቢ ሲ ትቃለስ ዘለኻ ክትመሃር መዓስ የድልየካ ኣይትፈልጥን ኢኻ። ሓጺር ግዜ እየ ዝነብር ትብል ትኸውን። እግዚኣብሔር እዩ ዝፈልጥ መዓስ ካብኡ ከም ተወጽእ። ክሳዕ እታ ዘለኻ ንምንታይ ንሰሙን ኣይትኸውንን ግና ዝጠቕመካ ነገር በቲ ግዜ እቲ ክትሕዝ ግቡእ እዩ። ካልኣይ ካብቲ እንፈርሖ ብዙሕ ዝኸብደና ዘሎ ህዝብና ብዛዕባ ናይ ኮምፒውተር ነገር እዩ። እዚ ቴክኖሎጂ ዝበሃል ነገር እዩ። ገለ ብጣዕሚ ነፊዖም ብኡ ስራሕ ዝሰርሑ ንዕኡ ክኢሎሞ ዝዋስኡ ሰባት ኣለዉ። መብዛሕትና ግና ነዚ ቴክኖሎጂ ዝበሃል ነገር ክመጽእ ከሎ ገና ጀሚሩ ኣብ ሓንጎልና ስዑራት ኢና። ኣይክእሎን እየ ስለ ንብል ድማ ኣይንትንክፎን። ኣብ ገዛና ኮምፒውተር ይህልወና ኸውን። ግና እታ ኮምፒውተር ኣሰራርሓኣ እንታይ ትሰርሕ፣ ክንዲ ምንታይ ካብኣ ክጥቀም ይኽእል ግና ምናልባት 100 ክጥቀም ዝኽእል ክነሰይሲ ካብኣስ ምናልባት ክልተ ነገር ዝፈልጥ ከይህሉ። ካልእ ወላ እዚ ቴሌቪዥን በዚ ግዜ እዚ ስማርት ቲቪ ኣለዋ። ስማርት ቲቪ ድማ እቲ ኣብኡ ተናኺፍካ ብዙሕ ነገር ትገብረሉ ነገር ኣሎ። ምፍላጡ ስለ ዝኸብደና በቲ እንሪኦ ዘለና ዶ ክንዛረብ? ንደቅና ኢና ንጽውዖም። ንዓስኪ፣ ንዓስኪ ወደይ፣ ወደይ ንዓ፣ ነዛ ቲቪ ከምዚ ቀይረለይ። ወድና ሽዑ እንታይ ይርድኦ? ኣይ፣ ኣቦይ እኮ ይፈልጣኒ። ንዓስኪ፣ ንዓስኪ ኣብዚ ኮምፒውተር ዝን፣ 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 ዝን ግበረለይ። ከምኡ ክንብሎም ከለና ደቅና ከም ዘይንፈልጥ እዮም ዝፈልጡ። እዚ ግዜ ንነብረሉ ዘለና ናይ ቴክኖሎጂ ግዜ እዩ። ናይ ቴክኖሎጂ ግዜ ስለ ዝኾነ ድማ ዝግበር ነገራት መብዛሕትኡ ብኡ ኢና ንሰርሖ። ንዑ ድማ የፋጥነልና። ከምቲ ናይ ቅድም ብኢድና ክንሰርሖ ዘይኮነስ ብኮምፒውተር ተደኣ ጌርናዮ ንቕልጥፍ። ኣሰራርሑ ድማ ዝበለጸ ሪዛልት ይበና፣ ዝበለጸ ውጽኢት ይበና። ክጠቕመና ዝኽእል ነገር ብዙሕ ነገር ኣሎ ኣብ ኮምፒውተር። ነቲ ዝጠቅም ነገር ክንጥቀመሉ ሲ ኣጠቓቕምኡ ንፈልጦ ዶ ኣሎና እዩ ሕቶ። ገሊና ኣብኣ ከላ ሽፍንቲ ትኸውን። ዘሐጉሰኒ በዚ ቴክኖሎጂ ዝመልኦ ዘበን ከመይ ጌርካ ነቲ ቴክኖሎጂ ከም ትጥቀመሉን እቲ ቴክኖሎጂ ባዕሉ ይምህረካ እዩ። ክሰርሕዎ ከለዉ ሲ ቀሊል ገይሮም እዮም ዝሰርሕዎ። በዚ እዋን እዚ ደቅና ቆልዑ፣ ገና ቆልዑ ከለዉ፣ ደቂ ዓመት፣ ደቂ ዓመትን ፈረቓን፣ ደቂ 2 ዓመት ነዚ ላፕቶፕ፣ ነዚ ኮምፒውተር ሒዞም ባዕሎም ጉድ ይገብርዎ። ዋ፣ እሞ ደቂ ዓመት ዝኸኣልዎ፣ ደቂ 2 ዓመት ዝበለጸ ድጋርና ዝገበር ዝኽእልዎ፣ ደቂ 4 እሞ ብዙሕ ነገር ዝሰርሕሉስ፣ ንሕና ከመይ ኢልና ኣይንኽእሎን ኢና ኢልና ነብስና ኣትሒትና ኣውዲቕና ጸብለል ከይንብል ይኸውን። ስለዚ ብሓቂ ኣድላዪ እዩ እኽእሎ እየ ኢልና ኣብቲ ቴክኖሎጂ እውን ክንደፍእ። ምኽንያቱ ትምህርቲ ክንምሃር እንተኾይና፣ ስራሕ ናብ ዝበለጸ ክንጸብለል ክንብል እንተ ደኣ ኮይንና፣ እዚ ቴክኖሎጂ ዘምጽኦ ነገራት ክንፈልጥ ግድን እዩ። እንታይ ትኽእል ይብሉኻ። ብዛዕባ ቴክኖሎጂ ሲ እንታይ ኢኻ ትኽእል ክብሉኻ ከለዉ፣ እወ እዝን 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 እኽእል እየ ክንብሎ እንኽእል ነገር ክህልወና ኣለዎ። ኣስዒቡ ክንዛረበሉ ደሊ ካብቲ ህዝብና ኣይክእሎን እዩ ናብ ምባል በዚሕዎ ዘሎ ብዛዕባ እዚ ሳይንስ ወይ ቁጽሪ ወይ ገለ መለ ትምህርትታት ብፍርሒ ትምህርቲ ዝበሃል ነገር ገለ ነገራት ኣሎ ንፈርሖ ዘሎና። ኣብ ስደት ከይዱ እውን ህዝብና ሲ ናብ ትምህርቲ ከይኣቱ ብፍርሒ ጸግዑ ሒዙ ይረኣይ። እሞ እንተ ዘይተማሂርና ደኣ ከመይ ኢልና ኢና እሞ ጸብለል ክንብል? እንተ ደኣ ዘይኣቲናዮ እሞ ከመይ ጌርና ኢና ናብ ዝበለጸ ጽፍሒ ላዕሊ ከብጽሑና ክኽእሉ? እምበር ኣብ ብዙሕ ቦታታት እቲ ዕድሉ ክንረኽቦ ንኽእል ንኸውን ኢና። እንተ ደኣ ተማሂርና፣ እንተ ደኣ ሰርቲፊኬት ኣሎና፣ እንተ ደኣ ወረቐት ምስክር ኣሎና፣ እንተ ደኣ ዲግሪ ሒዝና፣ በቲ ዝተምሃርናዮ ስራሕ ክንረክብ ጸብለል ክንብል ንኽእል ኢና። ግና ከይንመሃር ፈሪሕናዮ ኣሎና። ከምቲ ዝሓለፈ ዝበልናዮም፣ እቶም 10 ዲኻ ትመስል፣ እቶም ክልተ። እኽእሎ እየ። ንእግዚኣብሔር ኣምላኸይ ሒዘሲ ካብ ሰዓርቲ ንላዕሊ እኽእል እየ። ነቲ ትምህርተይ እውን ክሕግዘኒ ይኽእል እዩ። ነዚ ኮምፒውተር ከጽንዕ ንእግዚኣብሔር ክሕግዘኒ ይኽእል እዩ። ኣእምሮይ ክኸፍተለይ ይኽእል እዩ ክንብል ይግባእ። ካልእ ምናልባት መብዛሕትአን ደቂ ኣንስትዮ እየን እምበር ከምዚ ይብላ፣ ኣይክእሎን እየ ዝብልኦ ነገር ዘሎ ማኪና ምዝዋር ኣይክእልን እየ። እዎ፣ ኣይክእላን እየ እዛ ማኪና። ማኪና ኮፍ ኢሉ ከሎ ኣይክእልን እየ ስለ ዝበላ ዘይዝውራ ደቂ ኣንስትዮ ፍልጥ። እተን እኽእል እየ ዝበላ ድማ ወላ እተን ዝተማሃራ እሞ ዝኸኣልኦ ክጠፍእ እየ ዝብል ኣብ ውሽጠን ሓሳብ ይመልአን። እቲ ዳይሬክሽን ኣይፈልጦን፣ ናብኡ ቦታ ከመይ ኢለ ከም ዝኸይድ ሲ ኣይፈልጦን። ኣንቲ ካልኦት ካብ ከኣልኦ ዘይትኽእል ዘይትፍትኒ፣ እዚኣ ከምታ ክራቫታ ምእሳር እያ። ዘይትመሃሪ፣ ዘይትፍትኒ። ክኢሉ ዝተወልደ እኮ የለን። እንድሕር ፈቲንክያ ግን ክትበጽሒ ኢኺ ዝብል ሓሳብ ከካፍለን ደስ ይብለኒ። ማኪና ከሎ ኣይክእላን ኢልካ ፈሪሕካ ምቕማጥ። ገሊአን እውን ኣለዋ ኣብቲ ገለ ኣብ ፍሪወይ ክኣቱ ኣይክእልን እየ ዝብላ ኣብ ኣሜሪካ ርኢ። ውሽጢ ውሽጢ ጥራይ ክኸይድ ዝኽእል እምበር እተን ማካይን ክጎያ ከለዋ ኣይክእልን እየ። ክትመሃሪ ዘይትፍትኒ። ከምኡ ዝብል ወዲ እውን እንተሎ ክመሃር ዘይፍትን። እንታይ እየ ክብል ደልየ ዘለኹ? ኣይንኽእሎን ኢና እንብሎ ነገር እናበዝሐ እንተ ደኣ ኮይኑ፣ ጸብለል ክንብል ኣይንኽእልን ኢና። ገሊና ብኢድ ዝስራሕ ናይ ኢድ ተግባር ነገራት ኣይክእልን እየ ንብል ኣለና። ብኢድ ሞያ ገለ ነገር ዝግበር ኣይክእላን እዩ። ነዚ ቡምባ፣ ነዚ መብራህቲ ንምቕያር ኣይክእሎን እዩ። ነዚ ቡምባ ተባላሽያ ኣላ እዛ ቡምባ እሞ ነዛ ቡምባ ፈቲሐ ከዕሪ ኣይክእሎን እዩ። ኣይክእሎን እዩ እንተ ደኣ ኢልካ ዘይትኽእሎ ኮይንካ ትነብር። ፈቲንካዮ ዶ ኢኻ? ዘሐጉስ ነገር ዘሎ ሳላ ቴክኖሎጂ እዩ። ብሕልፊ ተዓንተወይ ዝበልኮ ክደግሞ እዩ። ሳላ ቴክኖሎጂ ከመይ ጌርካ ትሰርሖ ኩሉ ኣብ ኢንተርኔት ኣሎ። እስኪ ከመይ ገይረ እየ ዝገብሮ ኢልካ ምስ ትርኢ ኩሉ ሓበሬታ እዚኣ ምስ ኮነት እዚኣ ክትኮነካ፣ ከምዚኣ፣ ከምዚኣ ምስ ከምዚኣ፣ ንዓኣ ምስ ገበርካያ ከኣ ሽዑ ትኽእላ። ሓንሳብ ምስ ገበርካ ደጊምካ ትገብራ፣ እናኸኣልካያ፣ እናኸኣልካያ፣ እናጸበቕካያ። ብርግጽ ከተባላሹ ዲኻ? እወ፣ ዘይባላሾ ዶ ደኣ ክህሉ ኮይኑ? ግና ድፍረት ትረክብ፣ ትብዓት ትረክብ፣ እኽእሎ እየ ንኽትብል። እዚ ገለ ኣብነታት እየ ጠቒሰ ዘለኹ። ካብቲ ኣይንኽእሎን እየ፣ ኣይክእሎን እየ፣ እዚሲ ኣይክእሎን እየ ኢልና እንፈርሓሉ ነገራት። ካልእ ብዙሕ ነገራት ኣሎ። እንታይ ይህሉ ሓወይ? ኣይክእሎን እየ ትብሎ፣ ገና ብዛዕባኡ ክለዓል ከሎ ትፈርሖ ነገር። ወይ ሓብተይ፣ እንታይ ኣሎ? ኣይክእሎን እየ ኢልኪ ትፈርሕዮ፣ ዘሰንብደኪ ነገር፣ ልዕሊ ዓቕምኺ ዝመስለኪ ነገር። ገሊኡ ብሓቂ ሰብ ከይስሕቀና ኢልና ኢና ፈሪሕና ንገድፎ። ህዝብና፣ ብዛዕባ ህዝቢ፣ ብዛዕባ ካልእ ሰብ ዘለና ኣረኣእያ ቁሩብ ካብ መስመሩ ዝሓለፈ ይመስለኒ። ሰባት ከይርእዩኒ፣ ሰባት ከይሰምዑኒ ዝብል ነገር ብጣዕሚ ይፍርሕ ኣለና። ኣታ ሰብ እንታይ ከይገብረካ እዩ? ሰብ ፈሊጡ ኣይፈሊጡ ሲ እንታይ ይገብረካ እዩ? ክትፍትን ከለኻ እውን ከይትረአ ትቃለስ። ዘይምኽኣልካ ትመሃር ከም ዘለኻ እውን ከይትረአ ትደሊ። ኩሉ ዝፈልጥ ሰብ የለን። ኣየናይ ይበልጽ? ዋላ ሰብ ይርኣየኒ ክመሃር እየ። ክኢለዮ ኸኣ ኣብ ሓደ ደረጃ ክበጽሕ ኣይበልጽን? ኣታ እንታይ ደኣ፣ ኣታ ደንጒኻና በጃኻ ለካ፣ ንዓ በጃኻ ስራሕ ኣኺልኒ፣ ንሰዓት ምቑርጥ በጃኻ ኢለ በጃኻ ለካ። ስራሕ ገዲፈ ካበይ ደይ መጺኻ ትፈልጥ ኣለኻ? ኖ፣ ኖ፣ ካበይ መጻኹ? ጥራይ ሕጂ ቀይረለይ ደሓን ዘረባ፣ ካልእ መዓልቲ ክንዛረብ ንኽእል ኢና። ሕጂ እዚኣ ጥራይ ቀይረለይ በጃኻ። ክነግረካ ስማዕ፣ ስማዕ ምኽድእ እሞ በል። 10 ግዜ ካብ ትጽውዓኒ ማኪና ተባላሽያ፣ ጎማ ነፊሱ እንዳልካ፣ ከርእየካ ንዓ እዚኣ። ጎማ ኣታ ቀላል እያ። ብኢድ ዝግበር ኣነ ከም ዘይክእል ትፈልጥ እንዲኻ፣ ንምንታይ ኢኻ ኩሉ ግዜ ከምዚ ኢልካ ትጭቕጭቐኒ? በጃኻ ሕጂ ግዳ ቀይረለይ፣ ኣነ ሰዓት ኣኺሉኒ ኣሎ። ክቕይረልካ እሞ ረኣየኒ ግን ደሓን። ቁሩብ ኣትሊስት ረኣየኒ፣ ክገብሮ ከለኹ ስራሕ። ዝግበር ኣነ ከም ዘይክእል ትፈልጥ እንዲኻ፣ ንምንታይ ኢኻ 10 ግዜ ከምኡ ትብለኒ? ኣንታ ኩላትና ምስ ቅለታ ኣይተፈጠርናን። ኣለካ ድዩ ስፖርታ ጎማ? እንታይ እዩ፣ ኣበይ፣ እንታይ እዩ ስኾይ? ቅያር ጎማ፣ እቲ መተስኢ፣ እቲ ክሬክ ኣለካ? እቲ ተስምዓኒ። ድሕሪ ፎቶ ናይ ድሕሪኻ። ንዓ ሕጂ፣ ንዓ እሞ፣ ንዓ። ደሓን ሕጂ። ቀይረልና ጥራይ ሕጂ ደሓን ንኺድ። ንዓ፣ ንዓ እሞ፣ ንዓ ንረድ። መጀመርያ ትገብሮ ነገር፣ ኣብ ማኪና ከይትንቀሳቐሰካ፣ ሃንድ ብሬክ ኣትገብር። ኦኬ። ሃንድ ብሬክ ፎቶ ደሓን ምዃኑ እዚ እዩ። ኦኬ። እዚ ደይኮን። ኦኬ። ማኪና ከይትንቀሳቐሰካ እዩ ማለት እዩ። ሕራይ፣ ሕራይ። ሕራይ። ቅልጥፍ ኢልና ጥራይ ክሳይ። ራይ፣ ራይ። መጀመርያ እዚኣ ትገብር ትኾንካ፣ ኦኬ። ኣፖዚት ናታ ዘላ። ሕራይ፣ ሕራይ። ከምኡ ነገር ከኣ ትናየር። ሕራይ። ነዚኣ ሕጂ ነውርዳ። ሕጂ ንዓካ። ገርም። ወዲና ዶ በቃ ንኸይድ? ናይ ጎማ ወዲና ኢና። እንተ ካልእ ኸ እንታይ እዛ ማኪና ግን ሰከንድ ሃንድ ዲኻ ገዚእካያ? ዘይታ ገለ ቸክ ጌርካ ትፈልጥ ዲኻ? ዘይቲ ደኣ እንታይ ጸብሒ ድያ? እታ ገለ ሰብ ባይደ ግን እንታይ ኸ ኣታ ስራሕ ኣኺሉና ኣነ ንዓይ ሳይት ገለ ካልእ መዓልቲ ክጽውዓኒ ይደልኒ። እንታይ ኸ ትገብር? ኣኽሬካ። ዘይታ ቸክ ግበሮ። ኣንታ ዘይቲ፣ መኪናኻ ዘይቲ ትወስድ። ዘይት ኣብዚ ቸክ ንገብራ ኢና፣ ሕራይ? ኣነ ዘይቲ ከም ዘድልያ መኪና ከማን ኣይፈልጥን። ነግረካ፣ ቤንዚን የድልያ፣ ቤንዚን ትኸይድ፣ ዘይቲ ኸኣ። ሞተራት ከይተሓንቅ፣ ክሳይ ፍሪክሽን ከይገብር። ኣነ ዘይቲ መሊአ ይፈልጥ እየ። ቤንዚን መሊአ። መዓስ ኢኻ ገዚእካ? 8 ወርሒ ገለ ቢለ ሒዘ እሞ ቀይርካላ ትፈልጥ ኢኻ? እንታይ ክቐይረላ? ተቐይሩ እኳ ነይራ፣ ጽቡቕ ጎማ እኳ ይጠቢሎም እምበር፣ ዋላ ሓደ ናይ ዘይቲ ዶ ገለ ትብሎ ዘለኻ እኮ ካልእ። ቤንዚን መሊአ። ዘይቲ ዝበሃል የብላን። ናይ ምንታይ ዘይቲ? ክነግረካ፣ ስጋዕ ኣብዚ ትሪኢኻ ኣለኻ፣ ኣብዚ ክበጽሕ ኣለኩ ዘይቲ። ክረኣ ኣለዎ። መኪና ትኸይድ ነይራ እንድሕር ዘይቲ ዘይብላ ኮይኑ። ኣነ እኮ ጎማ በቲ ዘሎ፣ በቲ ጽንቁቕ ትኸይድ ኣላ። ሕጂ ምሳይ መተሓላለዊ ኢለ ዝሓዝኩ ሓንቲ ኣላ። ንሳ ክበካ እየ። ሕራይ። ንሳ ትገብረላ። ተምጻለይ ደሞ ሕጂ ክንከይድ ተምጻልካ እየ። ሕራይ፣ ሕራይ። ካብ ሓንሳ፣ ሓንሳ፣ ሓንሳ። ቴሌፎን ሓንሳ ትደውላ። ሄሎ። እዋ። እዋ፣ ረኺበ። መኽለኸልኪ? ገበል ሕራይ። ከን ፍርቂ ሰዓት ኣብኒ። ኢታ። እንታይ ገይረ? ኣበይ ዲኻ ጌርካ? ሞተረ፣ ናይ ሞተረ፣ ናይ ኣብዘይ ትልካ፣ ናይ ሞተረ ገይረ ላዕሊ፣ እንታይ ደኣ? እሞ ብላዕሊ? እሱ እዩ ዝፍሕፍሕ ኢልካ ኣሎ? ኣታ ዓይኒ እግሪ የብልካን? እዚ ደይኮነ እቲ ሞተረ? ኣታ ከመይ እዩ? ሞተረ እዚ ደይኮነ? እሞ ንዓኻስ ማይ የድልዮ ኢለ ብላዕሊ ክሕወልካ ኸ? እንታይ ደኣ ክገብር? ትሰትዮ ዶ? ሓቀይ? እሞ እዚ ብላዕሊ፣ ብላዕሊ ሞተረ እኮ እዚ ብላዕሊ፣ ብላዕሊ ገይረ ኣሎ። ዋይ፣ ሰትዮ። ክነግረካ ስማዕ፣ ስማዕ። ማኪናኻ ኣብዚ ግደፋ። ባዕለይ ከብጽሓካ እየ። ናተይ ስራሕ ደለኹን። ኣንታ ስራሕ እንድየ ከይደ። ከብጽሓካ እየ ባዕለይ ይብለካ ኣለኹ። ከይደ ስራሕ ኣነ። ሰብ ከይርእየኒ ኢልና ፈሪሕና። ንመን ኢኺ ክሓቶ ኢልና ፈሪሕና። እንፈልጥ ክንመስል ኢልና ፈሪሕና። ከመይ እዚኣ ርእየኒ ከይበልና ክንነብር። ስለ ሰባት ብጣዕሚ ኢና ንጭነቕ። ካልኦት እንታይ ይብሉና ብዙሕ እዩ ዘገድሰና ህዝብና። ሓወይ ሓፍተይ፣ እዚ ኣገዳሲ ኣይመስለንን። እዚ እኮ ኣይክእልን እዩ ከይብሉናሲ ከም እንኽእል መሲልና ንነብር። እዚ ጽቡቕ ኣይኮነን። መሃረኒ። እዚኣ ዶ ተርእየኒ? እዚኣን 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 ካበይ ክረኽባ? ወይ ድማ ኣብ ኢንተርኔት ኣቲና ድማ እንኽእሎ ነገራት ከነውጽእ ሓደራ ክብል ደስ ይብለኒ። ኣብ ኦሪት ዘፍጥረት ምዕራፍ 41 ዘሎ ሓደ ጅግና ሰብ፣ ንፉዕ ሰብ፣ ብዛዕባኡ ክዛረብ ደስ ይብለኒ። ኣብ ዘፍጥረት ምዕራፍ 41 ብዛዕባ መን ጻሒፉ? ብዛዕባ ዮሴፍ። ዮሴፍ ንብዙሓትና ትምህርቲ ክኾነና ዝኽእል ጅግና ሰብኣይ እዩ። ኣብኡ ከም ንርድኦ፣ ከም ነንብቦ፣ 2 ዓመት ተኣሲሩ ነይሩ። 2 ዓመት ኣብ ቤት ማእሰርቲ ገይሩ፣ ድሓር ታሪኽ ኩሉ ንፈልጦ ኢና ኢለ ይሓስብ፣ እንተዘይኮይኑ ነንብቦ። ድሕሪ 2 ዓመት ሕልሚ ስለ ዝሓለመ ፈርዖን፣ ናይ ፈርዖን ሕልሚ ትርጉም ክዛረብ መጺኡ። ኣነ ክሓስቦ ከለኹ ካብ ቤት ማእሰርቲ ስትሬት ስለ ዝመጸ፣ ናይ ቤት ማእሰርቲ ክዳኑ ተኸዲኑ፣ ፈርዖን ድማ ንሱን ዙፋኑን ዘፍርሕ፣ ኣብ ቅድሚኡ ጠጠው ክትብል ዘሰንብድ ይመስለኒ። እዚ መንእሰይ ወዲ እዚ ጠጠው ኢሉ ከምዚ ኢሉ፣ "ፈርዖን፣ እቲ ዝሓለምካዮ እዚ እዩ" ኢሉ። 7 ዓመት ጽጋብ ክህሉ እዩ ኣብ መሬትካ። ድሕሪ ዘን 7 ዓመት ከኣ 7 ዓመት ሓያል ጥሜት ክመጽእ እዩ። እግዚኣብሔር ብምኽንያት እዩ ርኢካ ዘሎ። ስለዚ ኣብዘን ሸውዓተ ናይ ጽጋብ ዓመታት፣ ነተን 7 ዓመት ድሕሪኤን ዘለዋ ዓመታት መንበሪ ክኾነካ ዝኽእል ከተቐምጥ እዩ እግዚኣብሔር ኣርእዩካ። ስለዚ ንጉስ ኢልዎ ፈርዖን ሓደ ሰብ ምረጽ እዩ። ሰብ ርኸብ። እዚ ሰብ እዚ ድማ በቲ ዘራርብኡ እንታይ ኢልዎ? ሓደ ነቲ ተኣኪቡ ዘሎ ምግቢ ን7 ዓመት ከመይ ገይሩ ከም ዘቐምጦ ክፈልጥ ዝኽእል፣ ኣጠቓቕሙ ዝፈልጥ፣ ኣብ እዋን እቲ ጥሜት ድማ ኣሻይጡ ዝፈልጥ፣ ነተን 7 ዓመት ከስግር ዝኽእል። በዚ ናይ ትምህርታዊ ኣገላልጻ ኢኮኖሚክስ ዘጽንዐ ዝፈልጥ፣ ኣካውንቲንግ ዝፈልጥ፣ ማኔጅመንት ዝፈልጥ በሊሕ ሰብኣይ ምረጽ እዩ። ፈርዖን ድማ ርእሱ ከም ዝንቕንቕ፣ እታ ጫምኡ ድማ ጠፍ ጠፍ ዘብል ዘሎ ይመስለኒ ይሓስብ ኣሎ። ከምዚ ድማ እዩ መሪጸ ኣለኹ። ሕራይ ዝመረጽክዎ ድማ ንስኻ ኢኻ። ንስኻ ብስልጣን ትሕተይ ጥራይ ትኾን፣ ልዕሊ ኩሉ ገዛኢ ክትከውን ኢኻ። እውይ ንዓይ ዲኻ ደኣ? ኖ ኢልዎ ዶ ዮሴፍ? ከምዚ ምስ ሰምዐስ ውይ ውይ ውይ፣ ኣነ ደኣ በየናይ ዓቕመይ፣ ኣነ ደኣ ንእሽተይ፣ ኣነ ደኣ እሱር፣ ኣነ ደኣ ኢሉ ዶ? ኣይበለን። ካልእ ክሓተኩም እየ። ክብል ከ ይኽእል ዶ ነይሩ? ኣነ ደኣ ይትረፈኒ ዋ ዋ ዋ ዋ ክብልሲ ይኽእል ነይሩ ዶ? ብርግጽ። እንቋዕ ግን ዘይበለ። እንተ ዝብል ነይሩ ንእስራኤል ብምሉእ ምድሓን ኣይምኾነን ነይሩ። ንዘርኡ ብምሉእ ምድሓን ኣይምኾነን ነይሩ። ብርግጽ ጸብለል ከብለና ዝኽእል ነገር መጺኡ ከሎ ኣይ ኣነስ ይትረፈኒ ክንብል ከም ንኽእል፣ ኣይክእሎን እየ ብምባል ጥራይ ክንዓጽዎ ከም ንኽእል ኣብነት ካብ ቃል ኣምላኽ እየ ዝህበኩም ዘለኹ። እቲ ምስ እግዚኣብሔር ኣምላኽ ኮይኑ እኽእል እየ፣ እግዚኣብሔር ምስ ሃበኒ፣ እግዚኣብሔር እንድሕር ኢሉኒ ኣብቂዑኒ እኽእል እየ ዝብል፣ ከምቲ ዮሴፍ እኽእላ ኢሉ ነቲ ሓላፍነት ዝተቐበላ ይቕበል። ስቕ ኢሉ ግን ኣይመጽእን እዩ። ክደግሞ እየ። ስቕ ኢልካ ግን ስቕ ኢሉ ዱብ ዝብል ነገር ኣይኮነን። ብኡ ትሰርሕ፣ ትቃለስ፣ ትጽዕር፣ ትጽሊ፣ ምስ ኣምላኽካ ትጣበቕ። እዚ ኩሉ ምስ ኮነ እዩ ሓደ ፓኬጅ ናብ ሓደ ጸብለል ከብል ዝኽእል ነገር ደብጽሓካ። ከም ዮሴፍ ምዃን ከም እነቕንኣና ፍሉጥ እዩ። ግን ከም ዮሴፍ ትብዓት ግን የድልየካ። ከም ዮሴፍ ምዃን ከም ዘቕንኣና ፍሉጥ እዩ። ግን ከም ዮሴፍ ምስ እግዚኣብሔር ኣምላኽካ ትጣበቕ። ከም ዮሴፍ ምዃን ከም ዘቕንኣና ውይ ናቱ ናብራ ከም ንብል ብርግጽ እዩ። ኣብ ትገብሮ ነገር ኩሉ እግዚኣብሔር ከሳልጠልካ ከዓ ምስ እግዚኣብሔር ክትከውን፣ መገድኻ ኩሉ ንእግዚኣብሔር ከተማዕቁብ ግድን እዩ። ምናልባት እናተኣሰርካ ትኸውን ሕጂ፣ ምናልባት እናተሸገርካ ትኸውን ሕጂ፣ ምናልባት ሕማቕ እዋን ክመጽእ እዩ። ዮሴፍ ብ2 ዓመት ተኣሲሩ እዩ። እሞ ድማ ኣብ ዘይ ዓዱ፣ ኣብ ዘይ ህዝቡ፣ ኣብ ዘይ መሬቱ እዩ ነይሩ። ከኽብር ዝኽእል እግዚኣብሔር ክመጽእ ከሎ ግና መዓልትኻ ትመጽእ እሞ ሓፍ ከብለካ፣ ጸብለል ከብለካ፣ ኣይ ኣነ ደኣ ዘብል ነገር ኣይኮነን። ኣብ ዓዲ ስደት እንዘለና ኩላትና እዚ ይጠቕመና ክእል። ኣብ ዘለኻዮ ሃገር ኮይንካ ንዮሴፍ ዘኽበረ ኣምላኽ ከኽብረካ ይኽእል፣ ከኽብረኒ ይኽእል፣ ጸብለል ከብለኒ ይኽእል። ንኻልኦት ንበዓል መን ከጸብለል ኣቢሉ? በዓል ዳንኤል ኣይበሉን ድዩ? ዳንኤል ምስ ኣዕሩኽቱ ሲድራቅ፣ ሚሳቅ፣ ኣብድኔጎ ኣብ መገዲ ኣብ ዓዲ እንታይ ድዮም ነይሮም? ኣብ ምርኮ እኮ ዝነበሩ ሰባት እዮም። እግዚኣብሔር ጸብለል ከብል ግን ይከኣሎ እዩ። ግና እቲ ዝኽእል እግዚኣብሔር ንዓ ክብለካ ከሎ፣ ኣይ ኣንዳ እዚ መዓስ ይኽእሎ ክትብል ተደኣ ኮይንካ ግና ጸብለል ኣይትብልን ኢኻ። ጸብለል ኣይክብልን እዩ። ጸብለል ኣይክትብልን ኢኻ። ሓንቲ ካብቲ ንህይወትና ክንነግራ ክንምህራ ዘሎና እንታይ ኢልና? ኣነ ዓሻ እየ፣ ኣነ ደንቆሮ እየ፣ እዚ ኣይክእሎን እየ ካብ ዝብል ነገር ክንወጽእ እዩ። ካልእ ምስኣ ኣስዕብ ኣቢለ ክዛረባ ዝደሊ፣ ንዓይ ኣይፈትውንን እዮም፣ ንዓይ ይንዕቁን እዮም ዝብል ኣባህላ ኣብ ውሽጥኻ ክኣቱ ከሎ፣ ናይ ሓቂ ዘይትፍቶ እናኾንካ ትተርፍ። ይንዕቁን እዮም እንድሕር ትብል ኮይንካ፣ ብሓቂ ትሕት ዝበለ ነገር ናብ ታሕቲ እናወደቕካ ትኸይድ እምበር ንላዕሊ ኣይትድይብን ኢኻ። ኣይክድይብን እየ። ብጣዕሚ እዩ ዝገርም። ኣብ ምድሪ ምንዕዓቕ ኣሎ። ኣብ ምድሪ ምንዕዓቕ ኣሎ። ድሓለፈ እውን ኣልዒለዮ ነይረ። እቲ ጻዕዳ ነቲ ጻዕዳ ዘይኮነ ነቲ ጸሊም ይንዕቆ። እቲ ቁሩብ ዝተማህረ ነቲ ዘይተማህረ ይንዕቆ። እቲ ወዲ ከተማ ነቲ ወዲ ገጠር ይንዕቆ። ብምንታይ ክንደይ በሊጽና ኢና እሞ ከምኡ ክንገብርሲ ክንደይ በሊጽና ኢና? ንእሽተይ። እታ ንእሽተይ ደላትና ቁሩብ፣ እታ ንእሽተይ ደላትና ሒደት ነገር ብኣ ንኻልእ ሰብ ትንዕቕ። ከም ዘለና ከነርኢ ንደሊ። ግርም እዩ ዝብለካ። ኣብ ዩኒቨርሲቲ ተምሃሮ ከለና ይዝከረኒ። እንድሕር ሳልሳይ ዓመት በጺሕካ ወይ ገለ፣ ወይ ወላ ካልኣይ ዓመት እውን፣ ነቲ ሕጂ ዝኣቱ ዘሎ ፍሬሽ ዝበሃል፣ በቃ ሓድሽ ዝመጸ ቀዳማይ ዓመት፣ ብሓንቲ ዓመት በሊጽካዮስ ትንዕቆ። በቃ ከምዚ ኣነ ኣለኹ፣ በቃ ኣነ በልጸካ እየ ዓይነት ከተርእዮ ትቃለስ፣ ብሓቂ ትቃለስ። ብኽንደይ ኢና በሊጽናዮ? ብሓደ ዓመት። ንሱ ኸዓ ምስ በጽሐ ነቲ ትሕቲኡ ዘሎ ይንዕቆ። ዘይርስዓ ሓደ ግዜ ኣብ ኣዲስ ኣበባ ዩኒቨርሲቲ ክንምሃር ከለና፣ ኣብ ዩኒቨርሲቲ እናተምሃርካ እቲ ማትሪክ ዝውሰደሉ ግዜ እቲ ዩኒቨርሲቲ ብምሉኡ ተምሃሮ ስለ ዝጥቀምሉ፣ ንፈተና ስለ ዝጥቀምሉ ማለት እዩ፣ እቶም ናይ ዩኒቨርሲቲ ተምሃሮ ሽዑ ትምህርቲ የብልናን፣ ነጻ ኢና። ሕጂ፣ ምስ ዓርከይ ታክሲ ሒዝና ክንከይድ ኢልናስ ኣብ ሓደ ቦታ ጠጠው ኢልና፣ ኣብቲ ደገ ናይ ዩኒቨርሲቲ ጠጠው ኢልና። ጠጠው ኢልና፣ ድሓር ታክሲ መጺኣ፣ ታክሲ ኣቲና። ኣነ፣ ዓርከይ፣ ሓደ ኸዓ ሳልሳይ ዝኣተወ ኸዓ ሓደ ንእስ ዝበለ ወዲ ነይሩ። ሽዑ እዚ ናይ ማትሪክ ወረቐት መፈተኒ እታ ተፈተነላ ወረቐት እታ ሒዙ ነይሩ። እዚ ዓርከይ ድማ ቅልጥፍ ኢሉ፣ "እስኪ ሃበኒ እዚ ወረቐት" ኢልዎ፣ ሂቦ። "ከመይ ሰሪሕካ? ከመይ ነይሩ ፈተና?" ገለ ኢሉ። መቸም ሓቂ ዘረባ ንፍስሓሉ ኢና ነይርና፣ ምኽንያቱ ንሕና፣ ንሱ ገና 12 ክፍሊ እዩ ዘሎ፣ ንሕና ናይ ዩኒቨርሲቲ ተምሃሮ ኢና ኢልና ሓሲብና። ሕጂ እቲ ዓርከይ ይሓቶ ነይሩ። ከመይ ነይሩ ፈተና? ገለ ኢልዎ። ናይ ቁጽሪ ፈተና እዩ ነይሩ መስለኒ፣ ወይ ፊዚክስ። ደሓን ነይሩ፣ ገለ ኢሉ ስቕ ኢሉ ከዓ እቲ ሰብኣይ። እቲ ወዲ መጸ። ደሓር ቅጽል ቅጽል ኣቢሉ ኣብ ሓንቲ ምስ በጽሐ፣ "እዚኣ ከመይ ጌርካያ? እዚኣ መልሳ እንታይ ጌርካያ?" ኢልዎ። ደሓር እቲ ወዲ ቅጭ እንዲ መጺዎ፣ ርእይ ኣቢሉና፣ "እፍትን እየ ነይረ እምበር ኣነ ፍተን ኣይነበርኩን" ኢሉ። ለካ ንሱ ድቕቕ ዝበለ ንእሽተይ እዩ ዝመስል እምበር ናይ ዩኒቨርሲቲ መምህር እዩ። ኩሉ ሳዕ ክሓስባ ከለኹ ትገርመኒ። በታ ንሕና፣ በታ ተረዳእትና፣ ንሕና ንፍስሓሉ ኢና ነይርና፣ ንሕና በቃ ልዕሌኻ ኢና ንብሎ ነይርና። ንሱ ግና ልዕሌና እዩ። ደሓር ምስ ረኣናዮ ለካ ናይ ዩኒቨርሲቲ መምህር ምዃኑ ፈሊጥና። ሰብ ነታ ዘላቶ ክርኢ ይደሊ። በቃ ኣነ በልጸካ እየ ክብል እዩ ዝደሊ። እንቋዕ ብዙሕ ዝበለጽና ኣይኮንና። እሞ እዚኣ እንተ ትርድኣና፣ ንሕና ክንዕቕ ኣይተጸዋዕናን። ሰባት ክንዕቁና ኸኣ ተፈጥሮኣዊ ኢልካ ክትለምዶ ኸኣ ከመይ ጥዑም እዩ። ኣብ ሓንጎልካ ግን ገና ይንዕቁኒ እዮም እናበልካ እንድሕር ኣእቲኻዮ፣ ምናልባት ኣብ ብዙሕ ኩርናዓት ዓለም ኣለና ነዚ ንሰምዕ። ኣብ ኣሜሪካ ገለ ገለ ስራሓት ገለ ኣፕላይ ምስ ገበርና፣ እስኪ ስራሕ ከምዚ ዓይነት እንተሎ ክቑጸር ኢልና ምስ ሰደድና፣ ኣብ ሓንጎልና ገና ስዑራት ንኾን እሞ፣ ገና ሽመይ ምስ ረኣዩ፣ ከምዚ ሽመይ እከለ ምስ ረኣዩሲ፣ ኣነ በቃ ከም ዘየእትዉኒ እኮ እፈልጥ እየ ንብል። ብሽምና ርእዮም ከም ዝንዕቁና ወይ ብሽምና ርእዮም ከምዚ ዝግብኣና ከም ዘይህቡና ሓንሳብሲ ባዕልና ንግምቶ ከይንህሉ፣ ባዕልና ዘይከውን ነገር ንምህዝ ከይንህሉ የፍርሓኒ። ምኽንያቱ ክህሉ ይኽእል ይኸውን እዩ። ግና መብዛሕትኡ ግዜ ናይ ባዕልና ኣተሓሳስባ ኸኣ እዩ ከምኡ ከይንረኽቦ ዝገብረና። ግን ክመጽእ ይኽእል እዩ። ኣነ ዝሓለፈ ግዜ ከም ዝበልክዎ ከምዚ እዩ ዝርድኣኒ። ንሕና እውን ኣብ ዓድና ኮይንና ንሰባት ንዒቕና ኢና። ሓደ ዘርኢ ካብቲ ሓደ ዝሓይሽ ዓይነት ኣምሲልና ንዛረብ ኢና። ንገሊኦም ኣትሒትና ንዛረብ ኢና። ንገሊኦም ብምንታይ ኢና እሞ ከነትሕቶም? እንታይ ይዛረብ ከም ዘለኹ ኩላትና ንፈልጥ ይመስለኒ። ዝነዓቕናዮ ነገር እንተ ደኣ ኣሎ፣ ሰብ ዝዘርኦ ይዓጽድ እዩ። ሕጂ ኸኣ ኣብ ዓዲ ስደትና ከምኡ ንዘርእ ኣለና። ንማንም ክንዕቕ ኣይተገባኣናን፣ ኣይግብኣናን እዩ። ከምኡ ኣይኮነን ናይ እግዚኣብሔር ድሌት። ኩልና ማዕረ ኢና፣ ኣብ ዓይኒ እግዚኣብሔር ክቡራት ኢና። ዝገርመኒ ድማ እግሪ መገደይ ክብሎ ዝደሊ፣ ጻዕዳ ኣብ ዓድና ይኸብር፣ ኣብ ዓዱ ኸኣ ይኸብር። ንሕና ንባዕልና ብባዕልናሲ ንጻዕዳ ዘለና ኣረዳድኣ፣ ንጻዕዳ ቆርበቱ ሰብ ዘለና ኣኽብሮት ፍልይ ይብል። በዛ ቆርበቱ ጻዕዳ ምሁር ይመስለና፣ ጻዕዳ ዝለዓለ ይመስለና። ኣይኮነን። ንገለ ዓሌት ንንዕቕ፣ ንገለ ዓሌት ንናእስ፣ ንገለ ዓሌት ድማ ነኽብር። እዚ ኣይኮነን ትኽክል። ብቆርበቱ፣ ብትምህርቱ፣ ብገለ ክነወዳድር ኣይተጸዋዕናን። እሱ ኣይኮነን እቲ ግቡእ። ሰብ ክቡር ምዃኑ ተረዲኡና፣ ከም ሰብ፣ ከምቲ ክቡርነቱ ክንሕዞ ኢና ተጸዊዕና። ሓደ ሓደ ግዜ ግና የጋጥም ይኽእል እዩ። ሓንቲ ዛንታ ክነግረኩም ደስ ይብለኒ። ሓደ ሰብኣይ ኣዝዮም ዝፈትውዋ፣ ኩሉ ሳዕ ድማ ትሕግዞም፣ ትጠቕሞም ኣድጊ ነይራቶ። እዛ ኣድጊ እምንቲ እያ፣ ትግህቲ እያ። ብኣ ገይሮም ንዓኣ ምህላው ኣድጊ ስለ ዘላቶም፣ እታ ኣድጊ እቲኣ ናቶም ምዃና ሕጉስ እዮም እቶም ሰብኣይ። ሓደ መዓልቲ እናኸዱ ከለዉ ግና፣ ሃንደበት ኣብ ዓሚቕ ጉድጓድ ወዲቓ። ኣብቲ ዓሚቕ ጉድጓድ ምስ ወደቐት፣ ሰብኣይ ከመይ ገይሮም ከም ዘውጽዋ ጠፊእዎም። እቶም ጎረባብቲ፣ ኣብቲ ዓዲ ዘለዉ እቶም ሰባት መጺኦም ተኣኪቦም፣ ኩሎም ተቓሊሶም። ነታ ኣድጊ መውጽኢ መገዲ ስኢኖም። መዓልቲ ሙሉእ ምስ ተቓለሱ፣ ኣብ መጨረሻ ምስ መሰ፣ "ዋይ እዛ ኣድገይ፣ እሞ ከምዚ ኢላ ብጥሜት ክትመውት ድያ?" ኢሎም ስለ ዝሓዘኑ፣ ብጣዕሚ ስለ እተሰምዖም፣ እዛ ኣድጊ እዚኣ እንታይ ክገብራ ኢሎም ምስ ሓሰቡ፣ እምበኣር፣ ንሳ ከይትጭነቕሲ፣ ንሳ ከይትሳቐስ ብህይወት ከላ፣ እስኪ እምበኣር ንቕበራ ኢሎም። ስለዚ ኩሎም እቶም ኣብ ከባቢ ዝነበሩ ሰባት በባዴላ ሒዞም መጺኦም። ባዴላ እናልዓሉ ድማ ነቲ ሓመድ ኣብ ልዕሊ እታ ኣድጊ ኣብቲ ጉድጓድ ይደፍኡ ነይሮም። እቶም ሰብኣይ ኣይትርኣይዋ ኢሎም። ክሪኣ ኣይክእልን እየ። ስቕ ኢልና ጥራይ ንቕበራ ኢሎም፣ ከምቲ ብህይወታ ከላ ቀልጢፋ ምእንቲ ክትመውት ከይትሳቐ ተባሂሉ ሓመድ እናገበሩ ካብቲ ባዴላ እናውጽኡ ይደፍንዋ ነይሮም። ለካ እናደፈኑ፣ ሓመድ እናመልኡ፣ እንዳመልኡ፣ እንዳመልኡ ክኸዱ ከሎሲ፣ እታ ኣድጊ እንዳወጸት፣ እንዳወጸት፣ እንዳወጸት ብህይወታ ወጺኣ። እንታይ ከም ዝገብር ነበረት ከርእየኩም እየ፣ ደስ ይብለኒ። ነቲ ብልዕሊኣ ዝድፋእ ዝነበረ፣ ነቲ ብልዕሊኣ ዝድርብይዎ ዝነበሩ ሓመድ ገፍ፣ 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 ገፍ እናበለት ትረግጾ ነይራ። ገፍ፣ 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 ገፍ እናበለት እናራገፈት ትረግጾ ነይራ። ገፍ፣ ገፍ እናበለት ትረግጾ ነይራ። ሽዑ እናደየበት፣ እቲ መቕበሪኣ ዝነበረ ሓመድ መውጽኢኣ ኮነላ። ብርግጽ፣ ከምኡ ዓይነት ናይ ምንዓቕ ነገር ኣብ ልዕሌና እንተተደርብዩ፣ ከምኡ ዓይነት ታሕቲ ዝገብር ዝድርቢ ነገር እንድሕር ኣባና መጺኡ፣ ንዑ ክንስከሞ ኣብ ውሽጥና ከነእቱ ዘይኮነስ፣ ገፍ ገፍ ከነብሎ፣ ኣብ ልዕሊ ድማ ጠጠው ክንብል እንተኽኢልና፣ ጸብለል ንብል። ብእንግሊዝ "Shake it and step on it" ይበሃል እዚ መገዲ እዚ። You shake it፣ ገፍ ገፍ ተብሎ፣ ተራግፎ፣ ኣብ ልዕሊ ድማ you step on it፣ ትረግጾ። ሓደ ግዜ ኣብ ሓደ ዓዲ ከይደ፣ ምስ መሳርሕተይ ኢና ከይድና። እቶም መሳርሕተይ ዝወሰድክዎም ናብቲ ቦታ ትሕተይ ዝኾኑ እዮም ኣብዚ ኣሜሪካ እዚ። ሳን ኣንቶኒዮ ናብ ዝበሃል ዓዲ ካብ ሂውስተን ናይ 2 ሰዓት መገዲ ይኸውን ዘዊርና ከይድና። ብክልተ ማካይን ኢና ከይድና። ክንከይድ ከለና ብዝሒ ካብ ሓንቲ ማኪና ስለ ዘይኣኸለትና ኢና ክልተ ማኪና ወሲድና። እሞ ምሳይ ዝኸይድ ሰብሲ መን ይኸይድ ምሳይ ኢለ ክሓስብ ከለኹ፣ ሓዲኦም ሕራይ ምስ ዳንኤል ክኸይድ ኢሉ መጺኡ ምሳይ ተሰቒሉ ማለት እዩ። ክንዝውር ከለና እናዕለልና ከይድና። ድሓር እቲ ስልጠና ኣብ ቀትሪ ኣብ ሆቴል እዩ ዝግበር። ቀትሪ ስልጠና ምስ ገበርና ምሸት ናይ ዕረፍቲ ግዜ እዩ። እቲ መስሪያ ቤት ዝኸፍሎ ምግቢ ትበልዕ፣ እቶም ዝሰትዩ ድማ መስተ ይሰትዩ። ደሓር እናሰተዩ፣ እናሰተዩ ክኸዱ ከለዉ ቁሩብ እቲ መስተ ክዛረብ ጀሚሩ ማለት እዩ። ሽዑ ሕቶ ክንሓተካ ኢሉኒ ሓደ። ሕራይ፣ እቲ ምሳይ ዝኸደኻ እዩ። ጽቡቕ ኢኻ ትዝውር ለካ። ኣንተወይሲ ምሳይ ክትዝውር ክትበጽሓና ከለኻሲ፣ ክትወስደኒ ከለኻስ ጽቡቕ ከም ትዝውር ርእየ ኢሉ። ሕራይ። መጀመርያ ማኪና ክትርኢ ከለኻስ ሰንቢድካ ዶ ሃዲምካ ዶ ኢሉኒ። እንታይ እዩ ዝርኢ ዘሎ ብሓንጎሉ? ጻዕዳ ኣሜሪካዊ እዩ። ኣብ ዓድና ማኪና ከም ዘለዋ ኣይፈልጥን እዩ። ስለዚ መጀመርያ ማኪና ምርኣየይሲ ደሰንበዶ ይመስል። ኣነ ኸኣ ንዓ ነታ ሕቶ ሸለል ኢለ ሓሊፈያ። ገፍገፍ ኣቢለስ ረጊጸያ ሓሊፈ ማለት እዩ። ኣስዕብ ኣቢሉ እቲ ሓደ ፓስታ ንበልዕ ኔርና፣ ስፓጌቲ ቅድሚ ናብቲ ኮፍ ምባልና። መጀመርያ ስፓጌቲ ፓስታ ክትርኢ ከለኻስ ስግድግድ ዶ ኢሉካ፣ ጸሊእካዮ ዶ እቲ ነዊሕን ገለ ምዃኑ ኢሉኒ። መዓስ እዩ ኸ ናይ መጀመርያ ፓስታ ስፓጌቲ ዝበላዕካሉ ኢሉኒ። ሕጂ ኣነ ኸኣ፣ ሕጂ እዚኣስ ክምልስ ኣለኒ ኢለ፣ ምኽንያቱ ምስ ካልኦት ኮይኑ እዩ ዝሓተኒ ዘሎ። ኩሉ ዝሓቱ ዘሎስ፣ እቲ መስተ ዛረብ ነይሩ ዝብለኩም ዘለኹስ፣ እንተወሓደ ሸሞንተ ሰብ ትኸውን እዩ ተኣኪቡ ዘሎ። መጀመርያ ፓስታ ዝበላዕኩሉ መዓልቲ ኣይዝክሮን እየ። ኣደይ ገና ቆልዓ ከለኹ፣ ኣብታ ግቡእ ንስኻ ዝበላዕካላ ዓይነት ዓመት፣ ኣነ ድማ ብኸምኡ ግዜ ኣብቲ ዕድመቲ ኣብሊዓትኒ እያ። ስለዚ ፓስታ እንዳበላዕኩ እየ ዓብየ ምስ በልኩ፣ ዓይኖም ፈጢጦም ኩሎም። ንሓቅኻ ዲኻ እናበሉ ክሓቱኒ ጀሚሮም። ድሓር እንታይ ኢሎም? ንሕና ደኣ ከምዚ ስረ ዘይብልካ፣ ጫማ ዘይብልካ፣ ላዕሊ ካናቴራ ዘይብልካ ክትጎይ ዝዓበኻ ሰብሲ፣ ኣብዚ ኣሜሪካ መጺኻስ ልዕሌና ኮይንካ ሓለቓና ምዃንካ ድዩ ደኣ ዝገርመና ኢሎም። ኣነ እዚኣ ኣይፈርደሎምን። ንምንታይ ኣይፈርደሎምን መሲልኩም ኣሕዋተይ? ምኽንያቱ እቲ ብቴሌቪዥን ዝርእይዎ ንሱ እዩ። እቲ ብቴሌቪዥን ዝረአ ናይ ኣፍሪቃ ሕማቕ ዝኾነ ነገራት ከርእዩ ከለዉ፣ ንሳቶም ድማ ኣነ ካብ ኣፍሪቃ ከም ዝመጻኹ ስለ ዝፈልጡ፣ ዳንኤል ከምዚ እዩ ለካ ዓብዩ ኢሎም ዝወሰኑ። ከምዚ ዓይነት ነገር ከጋጥመካ ከሎ ግና እየ ዝብል ዘለኹ። ገፍገፍ ተብሎሞ ትረግጾ ትሓልፎ። ብርግጽ ኣብ ዓዲ ካልእ ቦታ መጺና ከምኡ ዓይነት ኣበሃህላ ከጋጥመና እዩ። ንደቅና እርእዮ እየ ኣነ፣ ንደቅና ክሕዝዎም ከም ዘይደልዩ፣ ንደቅና ካበይ መጺኻ ክብልዎም፣ መን ኢኻ ክብልዎም፣ ንዓና እውን መን ኢኻ ክብሉና፣ እንታዋይ ኢኻ ክብሉና። በታ ዝረኣይዋ ቴሌቪዥን ድማ እቲ ሕማቕ ሕማቕ ዘርእይዎ፣ ንሱ ከምኡ ዓይነት ናብራ ትነብር ነይርካ ኢሎም ክሓስቡና ከምኡ እዩ። ከምዚ እንተመጸ እውን እንዳራገፍናዮ፣ ኣብ ልዕሊኡ ድማ እናረገጽና ንላዕሊ ክንድይብ ንእግዚኣብሔር ኣምላኽና ሒዝና ንኽእል ኢና። ዝተደቖስና ክንከውን ዘይኮነስ ልዕሊኡ ጸብለል ክንብል ክንክእል። ነቲ ብልዕሌና ዝራገፍ ይንዕቁን እዮም፣ ኣይፈትዉንን እዮም። እማ መን ከምኡ ኢሉካ? ዝያዳ ንስኻ ፍቕርኻ እናርኣኻዮም እንድሕር ኬድካ ድማ ሰባት ዝያዳ እናፈተዉኻ እዮም ዝኸዱ። ኣይፈትዉንን እዮም እናበልካ እናኸድካ እንድሕር ኬድካ ግና ካብኦም እናረሓቕካ፣ እንዳረሓቕካ ትኸይድ። ትፈርሕ፣ ንሶም ኣይቀርቡኻን። ደሓር ከም ብሓድሽ ይብሉ፣ "ኣይበልኩን ዶ? ካብ ቅድም እውን እኮ ፈልጥ እየ፣ ኣይፈትዉንን እዮም።" ባዕልኻ ዘይቀረብካዮ፣ ባዕልኻ መገድ መጀመርያ ስጉምቲ ዘይወሰድካ፣ ኣብ ሓንጎልካ ስዑር እንተ ደኣ ኮይንካ፣ ኣብ ሓንጎልካ ከምዚ ዓይነት ኣይፈትዉንን እዮም፣ ኣይንዕቁን እዮም ዝብል ነገር እንድሕር መሊኡካ፣ ከመይ ጌርካ ክትስጉም ትኽእል? ስለዚ ካብዚ ንውጻእ፣ ንውጻእ፣ ንውጻእ። እረ እግዚኣብሔር እዩ ሞገስ ዝህብ። እግዚኣብሔር ሞገስ ምስ ሃበካ፣ ኣብ ዝኸድካዮ ቦታ ኩሉ ፍቱው ትኸውን። ንዓባ ምሳና ዛረብ፣ ንዓባ ዕልልና ብሉኻ፣ ዝበለጸ ነገር ድማ ትበጽሕ። ሓቂ ዶ ኣይኮነን? እቲ ዓንተወይ ዝበልናዮ፣ በዓል ዳንኤል፣ በዓል ሲድራቅ ሚሳቅ፣ በዓል ዮሴፍ ኣብ ቤት ፈርዖን እቲኦም፣ ኣብ ንጉስ ናቡከደነጾር ድማ በዓል ዳንኤል ሞገስ ዝሃቦም እግዚኣብሔር ዶ ኣይኮነን? ንዓኻ ሞገስ ክህበካ ይኽእል። ብሓንጎልካ ጥራይ እሱር ኣይትኹን። ብሓንጎልካ ጥራይ ስዑር ኣይትኹን። ይንዕቁኒ እዮም፣ ኣይፈትዉኒ እዮም ኣይትበል። ህይወትና ምእንታን ክመሓየሽ ክንጽሊ ከም ዘለና፣ እሱ ጥራይ ድማ ከይኮነሲ ክንጽዕር፣ ክንፍትን፣ ክንመሃር ከም ዘለና ርኢና ኣለና። ኣብ መጽሓፍ ቅዱስ ናይ ዮሴፍ ህይወት ክንርኢ ከለና ብዙሕ ነገር ኢና ንመሃር። ዮሴፍ እግዚኣብሔር ከብጽሖ ናብ ዝደሊ ቦታ ከብጽሖ መንገድታት ክኸፍተሉ ከሎ፣ ኣይክእልን እየ ከይበለ ነቲ ሓላፊነት ወሲዱ ዝጽዕር ዝሰርሕ ዝነበረ ሰብ እዩ። ነዚዩ ድማ ንባዕሉ ኮይኑሲ፣ ነቲ ህዝቢ ኮይኑስ፣ እንደገና እግዚኣብሔር ኣምላኽ ድማ ልዕሊ ኩሉ ኣምላኽ ኣማልኽቲ ምዃኑ ነቲ ህዝቢ ዘፍለጠ ሰብ እዩ። ንሕና እውን ከም ዮሴፍ ናብቲ እግዚኣብሔር ከብጽሓና ዝደሊ ቦታ መንገዲ ክኸፍተልና ከሎ፣ ካብኡ ተማሂርና ምስ እግዚኣብሔር ኣምላኽና ኮይንና ክንስጉም፣ እዚ ፍቓድ ኣምላኽ እዩ ንዓና። ከም ኣይክእሎን እየ፣ ካልእ ድማ ኣሉታዊ ጽልዋ ዘለዎ ኣብ ህይወትና ሰይጣን እውን ብዙሕ ዝጥቀመሉ፣ ይጸልኡኒ እንድዮም፣ ኣይፈትዉንን እዮም ዝብል ኣሉታዊ ኣተሓሳስባ እዩ። ስለዚ ካብ ከምዚኣቶም ዝመሰሉ ኣሉታዊ ነገራት ነጻ ወጺና ህይወትና ክመሓየሽ፣ እዚ ፍቓድ ኣምላኽ እዩ ንዓና። ተስፋ ንገብር ተኸታተልቲ መደብና፣ ሎሚ ካብዚ ብዙሕ ነገር እግዚኣብሔር ምሂሩና ክኸውን፣ ብዙሕ ነገር በሪሁልና ክኸውን ጸሎትናን ትምኒትናን እዩ። ኣብቲ ዝቕጽል ፕሮግራምና ስጋዕ ንራኸብ። ናይ ሎሚ ፕሮግራምና ኣብዚ ወዲእና ኣለና። ኣብቲ ዝቕጽል ግን ብዛዕባ ሰላምን ሓጎስን ዝብል ክንርኢ ኢና። ደሓን ቀንዩ።